ሰላም ናይ ልዋም ዩቱብ ቻናል ተኸታተልቲ ኩራት ኣሕዋተይ ከመይ ትቕንዩ? ኣነ እግዚኣብሔር ይመስገን ፅቡቕ ኣለኹ። እምበረ ሕፅር ዝበለ ስነ ፅሑፍ ሒዘ ቀሪበ ኣለኹ እሞ ክሳብ መጨረሻ ሓቢርኩም ክፀንሑ በትሕትና ይላቦ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ፍቃድ አምላክ ምፍላጥ ኣብ ገለ ኣጋጣሚታት ውሳኔ ክንህበሉ ዘይንኽእል ኩነታት ምስ ዝፍጠር እንታይ ክንገብር ይሓይሽ? ንኣብነት ክልተ ዩኒቨርሲቲታት ተቐቢልናካ ንበል። እታ ሓንቲ ኣብ ዓድኻ ትርከብ፣ እታ ካልእቲ ኸዓ ኣብ ካሊእ ከተማ ኮይና ግና ፍልጥቲ ዩኒቨርሲቲ እያ። ወይ ከዓ ስራሕ እንከለኻ ኣብ ካሊእ ዓዲ ብዝሐሸ ደሞዝ ናይ ስራሕ ዕድል ረኺብካ ንበል። ሕጂ ኣብ ከምዚ ዓይነት ኩነታት ውሳኔ ክትህብ ስለ ትሽገር ኣብዚ ጉዳይ ፍቃድ እግዚኣብሔር እንታይ እዩ ኢልና ክንሓትት ኣለና። ፍቃድ ኣምላኽ ንምፍላጥ ብዙሕ ከቢድ እዩ። ብቑኑዕ መምርሒ ኣቦታት እንድሕር ከይድና ግና ቀሊል እዩ። ቅድሚ ነዚ ሕቶ ምምላስና ግና ኣቐዲምና ክንሓስበሉ ዝግባእ ነገር ኣሎ። ንሱ ከዓ ስለምንታይ ንዓይ ፍቃድ ኣምላኽ ምፍላጥ ኣድልዩኒ? ቅዱስ ጳውሎስ ከምዚ ነገረና ፍቃድ ኣምላኽ ሰናይ ባህ ዝብልን ፍጹምን እዩ። ሮሜ ምዕራፍ 12 ፍቅዲ 2 ፍቃድ ኣምላኽ ፍጹም እዩ፣ ዋላ ሓደ ኣይጎድሎን። መንፈሳዊ ስነ ልቦናዊ ስምዕታዊን ዕግበት ዝህብ ሰናይን ባህ ዝብልን እዩ። እግዚኣብሔር ናይ መጻኢ ኩነታት ስለ ዝፈልጥ ኣብ መጻኢ ህይወት ንጽቡቕ ዝኸውን ዝሐሸ ነገር ይፈልጥ እዩ። ናተይ ፍቓደይ ግና ፍጹም ኣይኮነን። ናይ መጻኢ ህይወት ከይተረዳእኹ ንጊዜያዊ ጥቕሚ ጥራይ እየ ዝሓስብ። ዋላ እውን ክፈልጥ እንተደለኹ ዓቕሚ የብለይን ኣይኮነን። ናይ መጻኢ ህይወት ኣብ ዝመጽእ ሰሙን እንታይ ከም ዝኸውን ኣይፈልጥን። ስለዚ እዩ እቲ ጥበኛ ሰብ ኣብ ኩሉ ዝገብሮ ነገር ፍቃድ ኣምላኽ ይሓትት እዩ። ከመይ ጌርና ፍቃድ ኣምላኽ ክንፈልጥ ንኽእል? ቅዱስ ቴዎፋን ባህታዊ ኣምላኽ እቲ ሰናይን ፍጹምን ዝኾነ ፍቃዱ ክገልጸልና እንተኾይኑ ናትና ፍቃድ ክንገድፎን ክንዕቆን ይግባእ ይብለና። ማለት ብሓቂ ፍቃዱ ክንፈልጥ ከም እንደሊ ንእግዚኣብሔር ክነርዮ ይግባእ። ገለ እዋን ብውሽጥና ወሲና ከንስና ፍቃድ ኣምላኽ ንሓትት ሰባት ኣለና። ገለ እውን ከዓ እቲ ፍቃድ ኣምላኽ ምሳና ዝሰማማዕ እንተኾይኑ ጥራይ ንቕበሎ፣ ካልእ እንድሕር ኮይኑ ግና ኣይንቕበሎን። ብኸምዚ መገዲ ነቐርቦ እንተኾይንና ኣምላኽ ፍቃዱ ኣይገልጸልናን። ቅዱስ ቴዎፋን ባህታዊ በዚ ምሳሌ ገይሩ የርድአና። መፂፅ ነገር ዝመልአ ጥርሙዝ ኣላ ንበል። እዛ ጥርሙዝ መዓር ክንመልኣ እንድሕር ኮይንና ቅድም እቲ ጥርሙዝ ኣፅሪና ንሓፅቦ፣ እቲ ጨንኡ ምእንታን ከለግስ ክርሕቕ ንፋስ ክነህርሞ ኣለና። ብድሕሪዚ እቲ መዓር ንመልኦ እቲ መፂፅ ዝበሃል ናትና ድልየት ፍቃድን እዩ። ፍቃድናን ድልየትናን ፈታዊ ርእሱ ስጋዊ ንሓፂር ግዜ ዝጥምት እዩ። ከምቲ ሰናይ ባህ ዝብልን ፍጹም ዝኾነ ፍቃድ ኣምላኽ ኣይኮነን። እቲ መዓር ግና ሰናይ ፍጹምን ዝኾነ ፍቃድ ኣምላኽ እዩ። ስለዚ እቲ ናይ ውልቃዊ ሓሳብናን ፍቃድናን ካብ ኣእምሮና ከየልገስና ኣምላኽ ፈፂሙ ፍቃድ ኣይገልጸልናን። ብውሽጥና ወሲና እንከለና ፍቃድ ኣምላኽ ምሕታት ዳርጋ ኣብ ኣምላኽ ምልጋፅ እዩ። ስለዚ ከመይ ገይረ ነዚ ነገር እገብሮ ይኽእል? ኣተሓሳስባና ሚዛናዊ ብምግባር ዝኾነ ሓዱሽ ነገር ክትሰምዕ እንከለኻ በቲ መጀመርያ ሰማዕኻዮ ነገር ተመሪሕኻ ዘይሚዛናዊ ኣረኣእያ ከተማ ምዕባል ግድን እዩ። ንኣብነት ኣነ ሰራሕተኛ እየ ንበል። ኣብ ካሊእ ዓዲ
ብዝሐሸ ደሞዝ ናይ ስራሕ ዕድል ተዋሂቡኒ ናይቲ ሓዱሽ ስራሕ ብዝሒ ወስኽ ደሞዝ ንኣተሓሳስባይ ስለ ዝጸልወኒ ነዚ ዕድል ኣታዊ ጎንታቱ ከምዘየስተውዕሎ ይገብረኒ። ኣነ ናይቲ ብዙሒ ገንዘብ ጥራይ ክሓስብ እንከለኹ ከስተውዕሎ ዘይከኣልኩ ነገር ኣሎ። ምናልባት ኣብቲ ሓዱሽ ስራሕ ዘይፈትዎ ነገር ክሰርሕ ይግደድ ይኸውን ወይ እቲ ስራሕ ብዙሕ ባህ ዘይብል ይኸውን። ሓንቲ ጽብቕቲ ጎኒ ጥራይ እዩ ዘርኤኒ ብዝሒ ደሞዝ። ስለዚ ኩሉ ግዜ ነገራት ክንፍትሽ ከለና እዚ ሓደ ወገን ናይታ ሳንቲም ገልቢጥና ክንሪኣ ይግባእ ወይ ከዓ ኣንጻር ናቲ ጠብላሕታታት ክንሓስብ ኣድላይ እዩ። ኣሚን ስለ ቃሉ እግዚኣብሔር ኣምላኽና ዝተመስገነ ይሁን። ዝጎደለ ስነ-ጥበብ ኣብትካ መላእኽቲ ተኣረመለይ ዘስተውዕል ዓይኒ ልቦና ይዓድለና ብጥበቡ ይምርሐና። ኣሚን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር። ኣሚን። ብዙሕ ተማሂርናላ ክንከውን ተስፋ ይገብር።